ካብዚ ብምቕጻል፣ ብሓፈሻ ብዙሓት ክራሪስት ኣብ ሃገረ እስራኤል ኣለዉ። ነዚ ስርሓትኩም ብኸመይ ይርእይዎ? ዕዳጋኹም ከ ኣብ ተዛማዲ ኣብ ከመይ ኩነታት ኣሎ? ዕዳጋ ረኺብኩም ዶ ድሕሪ ምስራሕኩም? ወይ ከኣ ሞራል ዝህቡ ኣሕዋት ተረኺቦም ዶ ኣብ ፈተነ ምስ በጽሓ? እወ፣ ዳርጋ ሳልኦም ኢና እውን ኢኻ ትብል። ዳርጋ ብተስፋ ክሳብ ሕጂ ኣጆኹም ጥራይ እዮም ዝብሉና ማለት እዩ። ኩሎም ኣብዚ ዓዲ ዘለዉ ኣዕሩኽትና ኮኑ ዝኾነ ፈተውትና ከምዚ ሓሲብና ኣለና ገለ ምስ በልናዮም፣ በቃ ብፍላይ ቋሊ ባንድ ኣነ ከመስግኖም ዝደሊ እቲ ኩሉ ኣዝዩ ዝድነቕ ሓገዛት እዮም ገይሮምልና ማለት እዩ። ክሳብ ሓገዝ ገይሮምልና እዮም፣ በቃ ኣዝየ ዘመስግኖም ኣነ። ኣብ ዕዳጋ እውን ክሳብ ሕጂ በቃ ብዙሓት ሰባት እዮም ዝጠልብዎን ዘለዉ፣ ስርሑልና ዝበሉና ኣለዉ። ኦረዲ እውን ኣብ ዕዳጋ ወሪደን ኣብ ኢድ ሰባት ዝበጽሓ ኣለዋ። እቲ ስራሕ እውን ኣብ ቀጻልነት እዩ ዘሎ፣ ንስራሕ ኣለና ብሕጂ። በቃ ካብዚ ንላዕሊ ክንሰርሕ ከዓ ተስፋ ንገብር ማለት እዩ። ሕራይ፣ ክቡራት ተዓዘብቲ፣ ሓይሎም ኣብ መሃዝነት እምበር ኣብ ዘረባ ከም ዘይኮነ በዚ ትሪእዎ ዘለኹም ኣጋጣሚ ትዕዘብዎ ትኽእሉ ኢኹም። ከምዚ ሓውና መርሃዊ ክብሎ ዝጸንሐ፣ ዝጎደሎ እንተሎ ክምልኣሉ እቲ ቀንዲ መሳርሕቱ ዝኾነ ኣብርሃለ ካሕሳይ እውን ናይ መዛዘሚ ክዛረበና ወይ ሕጽር ዝበለ መብርሂ ክህበና ናብኡ ከብለኩም እየ። ሰናይ ምክትታል። ኦኬ፣ ሕራይ፣ እቲ ሓንቲ ተሪፋ ዘላ ሳልሰይቲ ሕጂ እዚኣ ጀክ እዚኣ ሜጀር የብላን እዛ ክራር እዚኣ ሕጂ፣ ኣብዚኣ ኣትያ፣ ካብዚኣ ናብ ሚክሰር ዘይኮነ፣ እዚኣ ሳልሰይቲ እዚኣ ክራር ምስ ትብተኸካ፣ እዚኣ ምስ መርሃዊ ዘላ ምስ ትብተኸካ፣ ካልእ ኖርማል ክራር ሜጀር ዘይብላ። ሕራይ እስከ እዚኣ ኣብ ጀክ ኣይኣተወትን፣ እዛ ጀክ ኣብ ሚክሰር ኣይኣተወትን ኢልና ኣለና። ካብዛ ክራር እዚኣ ናብዛ ካልኣይቲ ናይ መርሃዊ ክራር እያ እዩ ዝብለና ዘሎ። እስከ ጫፍ ናይዛ ጀክ እዛ ንሪኣ ዘለና ድያ? እወ። ሕራይ መርሃዊ፣ እስከ ናብዛ ናትካ ጀክ እትዋ፣ እቲ ፍልይነት ኢና ክንሪኣ ደሊና ዘለና። ሕራይ፣ ካብ ክራር ናብ ክራር እያ። ካብ ክራር ናብ ሚክሰር ዘይብላ፣ ካብ ክራር ካብዛ መርሃዊ ሒዝዋ ዘሎ ናብ ኣብርሃለ እያ ኣትያ ዘላ። ሕጂ እስከ እቲ ፍልይነተን ከመይ ገይረን እየን ዝወሃሃዳ? ከም ሕጂ እዚኣ ሜጀር ኣይጸንሓን፣ ሕጂ ግን እዚኣ ኦልሬዲ መርሃዊ ሜጀር ቀይረለይ ማለት እዩ፣ በቲ ማለት እዩ። ሕራይ፣ መራ፣ ካበይ ኢኻ ክትቅይረሉ? ናብ መፍኣ ምእንታን ክነሪኣ ናብ ካሜራማን ሶማ ፕሮዳክሽን። እዚኣ እታ ናይ ሜጀር፣ እዛ ትሪእዋ ዘለኹም ጸላም፣ ኣነ እኮ ክእለት ስለ ዘይብለይ ናብ መራ ከብለኩም እየ። እስከ ሜጀር ካብ ክራርካ ንኣብርሃለ ክትሂቦ። እንታይ ዓይነት ሜጀር ኢኻ ደሊኻ ዘለኻ ኣብርሃለ? ሕጂ ንኣብነት እዚኣ እንድሕር ደኣ ዶ ሃልያ፣ ናብ ዶ ናብ ሲ እንድሕር ክምለስ ደልየ፣ እዚኣ ከምዚ ኢላ ኣላ። ሕራይ፣ ናብ ሲ ቀይረለይ ይብለካ ኣሎ። ትጽቢቱ ካባኻ እዩ። ኦኬ፣ ናብ ሲ ደሊና በዚኣ ማለት እዩ። ከምዚ እንዳበለ ይኸይድ ማለት እዩ። ፍርቅቶም ፍርቅቶም እንዳወሰኸ ይኸይድ። ኣብቲ ዝደለናዮ ሜጀር ንኣቱ ማለት እዩ። ዋላ ግዜ እውን ኣይወስደልናን እዩ፣ ነቲ ክሳብ ንላለዮ ጥራሕ እዩ እምበሪ፣ ዋላ እሞ ኣብ መንጎ ጸወታ ክንኣቱ ንኽእል ኢና ብቐጥታ ማለት እዩ፣ ዋላ ሓንቲ ሽግር የብሉን። ሕጂ እዚ ብሓፈሻ ነቲ ናይ ክራር ጸገም እንተ ደኣ ኣጋጢሙና ክንጥቀመሉ ንኽእል ብዝያዳ ማለት እዩ። ከም ካልኣይ ከዓ ዋላ ሜጀር ዘይብላ ክራር እውን ከምዚ ክንብሎ ዝጸናሕና፣ ከምዚ ብርሃለ ዝበሎ ሜጀር ዘይብላ ክራር እውን ከም ትሰርሕ እዩ ተገይሩ ዘሎ ማለት እዩ። እዛ ሳልሰይቲ እዚኣ ንኸምኡ ተገልግለና ማለት እዩ። ሕራይ፣ እዛ ፓወር ክንብላ ዝጸናሕና ኣብ ላዕሊ ገመድ ክርኢ ጸኒሐ። እዚኣ ኸ ቀንዲ ስራሓ እንታይ እዩ? እዚኣ ነቲ እስከ ናብ መፍኣ ነብላ። እዛ በዚ ንሪኣ ዘለና ንእሽቶ እያ። እዚኣ ፓወር እዚኣ 9 ቮልት ኮይና እቲኣ ናይ ፓወር ኣዳፕተር ማለት እዩ። ልክዕ ከም ናይ በዓል ኦርጋን ወይ ካልእ ማለት እዩ፣ ድራም። ዝነኣሰት እያ ግን 9 ቮልት እያ። እቲ ስራሓ ከዓ ልክዕ ነዛ ናይ ትራንስፖዝ ፖዚሽን ትብል ኣብዚኣ ዘላ ንዓኣ ፓወር ኮይና ተገልግላ ማለት እዩ። ብፓወር ስለ ትሰርሕ ንዓኣ እታ ቀንዲ ክስታያ፣ ካልእ ዋላ ሓንቲ ክስታይ የብላን፣ ስራሕ የብላን ንሳ ማለት እዩ። ሕራይ፣ ናብ ኣብርሃለ ካሕሳይ ከብለኩም። ከምዚ ክትሪእዎ ዝጸናሕኩም ካብ ክራር ናብ ክራር ጀክ ኣትዩ፣ ኣብ ዝኾነ እዋን ስልኪ ኣብ ዝቑረጸሉ ክልቲኦም ተበራርዮም ካብ ሓንቲ ክራር ሜጀር ናብዛ ሓንቲ ክራር እናሓለፈ ክፃወት ንኽእል ኢና እዮም ዝብሉ ዘለዉ። እዚ ካብ ብዙሕ ሃልኪ ካብ ፀገማት ናይ ክራር ምቑራፅ ዘድሕን እዩ። ብዘይካ እቲ ፈጠራዊ ኣብ ሓንቲ ክራር ብብዙሕ ብሓደ እዋን ሜጀር ክትቅይር ከምኡውን ክልተ ክራር ኣላጊብካ ከም ዝሰርሕ እዮም ዝርእዩና ዘለዉ እዞም ኣሕዋትና። ፅቡቕ መሃዝነት እዩ። እስከ ዝተረፈ እንተሎ ናብ ኣብርሃለ ክብለኩም እየ። ካልእ እቲ ዝተረፈ ዘሎ እቲኣ ኖርማል ክራር እንዳተፃወትካላ እዚኣ በቲኣ ክትቐይራ፣ እቲኣ ኣብ ናይ ባዕላ ሜጀር ተቐይር በቲ ዕንጨይቲ ናይ ቀደም ማለት እዩ። እዚኣ ከዓ ብኣ ሓሊፋ ከም ቤዝ ኮይና ናብዚ ሚክሰር ሓሊፋ ማለት እዩ። ካልእ ሰብ ክራር ከም ቤዝ ክሕዘልካ እውን ይኽእል እዩ። እዚኣ ከም ቤዝ ጊታር ማለት እዩ። ቤዝ ክራር ክንብላ ሕጂ ገይሩ ክሕዘልካ ይኽእል ማለት እዩ። ብኣ ወሲዱ ናብ ሚክሰር ከይከደ ካብዚኣ ናብዛ ሓንቲ ክራር ሓሊፉ እሱ ናቱ ፀወታ እንዳተፃወተ እዚኣ ከዓ ቤዝ ብኡ ተቐይራ ከም ቤዝ ክሕዘልካ ይኽእል ካብ ተወሳኺ ማለት እዩ። ሕራይ፣ ዳርጋ ነዛ ንእሽተይ ክራር፣ ሓያል መግለፅን ብዙሕ ሃልክን ክንገብረላ ፀኒሕና። ማዕረ ተገዳስነታ ማዕረ ድኻምኩም ኣብ መወዳእታ፣ ከተመስግኖ ወይ ከዓ ከተመሓላልፎ እትደሊ መልእኽቲ እንተሎ? ኦኬ፣ ኣነ ከመስግኖ ዝደሊ ቀዳማይ ነቲ ንልዑል ፈጣሪ ኣብዚ፣ ከብቅዓና ዝኸኣለ ኣነ የመስግኖ ማለት እዩ። ክብሪ ንኣምላኽ ይኹን። ብድሕሪኡ፣ ኣብ ትሕቲኡ ሰብ እዩ ዝሕግዘካ ማለት እዩ። ነዚ ዕላማ እዚ ንኽንራኸብ ዝገበረ ከምቲ ዝበልኩኻ ክቡር ስነ ጥበባዊ፣ ተኪኤ ገዛኢ ማለት እዩ ደርጓዕ። እሱ የራኺብና ንዕኡ ብልቢ የመስግኖ። ክሳብ ሕጂ እውን ኣብ ጎድና ኮይኑ ኣጆኹም እንዳበለ መዓልታዊ፣ ኣጆኹም ዝብለና ሰብ እዩ። ካብኡ ቀፂለ ንሙሉኣት ቃሊ ባንድ ማለት ራእይ ባንድ ደቂ ጉጅለ እዮም። በቃ ኩሉ ነገር ኮይኖም ዝሓገዙና እዮም። ብልቢ ማለት እዩ ከመስግኖም ዝደሊ። ክሳብ ገዛ ኸራይ ከይከፈልና፣ ክንዲ ክሳብ ሰለስተ ኣርባዕተ ወርሒ፣ ኣብዚ መንበሪ ናይ ባንድና ማለት እዩ ገዛ ሂቦም ዘስርሑና እዮም። ካብኡ ቀፂለ ከዓ ንኩላ ማስኤፍ ኣብ እስራኤል ዘሎ ማስኤፍ ማለት ናይ ኤርትራዊ ስነ ጥበባዊ ኣብ እስራኤል ዘሎ ማራ ጥምረት ዘለዎ መንእሰይ እዩ። ከም ሓደ ስድራ እዩ። ማራ፣ ማራ በቃ ካብ ብጣዕሚ ኣነ ተሓጒሰሉ ናብዛ ዓዲ ካብ ዝመፅእ ኣጆኹም እንዳበለ ዝጎደለትካ ነገር ብሓሳብ እንዳወሰኸ ዘተባብዕ ንፉዕ መንእሰይ ኣሎ ብዛ ዓዲ። ማራ በቃ ደስ ዝብለካ ማለት እዩ። ኣነ ኣዝየ የመስግኖ። ካብኡ ቀፂለ ከዓ ብኡ ናብኡ፣ ኣሎ ኣጆኻ ዝብለካ ካብኡ ወፃኢ ኣቦይ ኣሎ ብዛ ዓዲ ማለት እዩ። ምሳይ እዩ ዝነብር። ኩሉ ግዜ ናተይ ሓሳብ እንዳደገፈ ኣጆኻ እንዳበለ ዘብፅሓኒ። ከምኡ ኮይና ከዓ ጓል ኣኮይ ኣላ ኣብዚ ዮርዳኖስ ስልጣን ትበሃል ማለት እዩ። ኣራንሺ እየ ዝብላ። ከም መሓዛይን ሓፍተይን እያ። ክሳብ ዘብፃሕዎ ሓሳብ ማራ ንፍዕቲ እያ እንዳደገፈት ከምዚ ንኽበፅሕ ኣጆኻ ትብለኒ ሰብ እያ። ብልቢ ከዓ የመስግና በዚ ኣጋጣሚ። ሕራይ ኣብርሃለ ካሕሳይ ኩሉ ግዜ ንሓደ ፃዕረኛ ሰብ ወይ ተባላሓቲ ዕላምኡ ክሃርም ደገፍን ሞራልን ዝገብረሉ ስንቂ ኮይኖም ስለ ዘጓዓዝዎ ወትሩ ኣብ ልቡ ስኑዳት እዮም። ንሶም እውን ነዚ ውፅኢት ክርእዮም ዝፅዕሩልካ ነይሮም። ንስኻ እውን ከይተሓለልካ ኣብ ደረጃ እዚ ምብፃሕካ ንዓኻን ንመሳርሕትኻን መርሃዊ ተኽላይ ልባዊ ምስጋና ይህብ። ካብዚ ምቕፃል ክቡራት ተዓዘብትና እዚ ትሪእዎ ዝፀናሕኩም ምስዞም ተባላሓቲ ወይ ከዓ ፈጠራዊ ስራሕ ኣብ ክራር ዝሰርሑ ኣብ ሃገረ እስራኤል ዝቕመጡ ትስፉዋት መንእሰያት ክራሪስቲ ኣብርሃለ ካሕሳይ ከምኡ እውን፣ መርሃዊ ተኽላይ ብካሜራማን፣ ወናኒ ትካል ሶማ ፕሮዳክሽን ሰሎሞን ተኽሊያሞፍ ኢና ፀኒሕና። ካብዚ ምቕፃል ኣብ ዕዳጋ እንታይ ይመስል ስራሓተን ስነ ጥበባውያን ኣብ ሃገረ እስራኤል ዘለዉ እንታይ እጃም እገብሩ ኣለዉ ኣብ ልዕሊ እዚኦም ሕልፍ ሕልፍ ዝበለ ቃለ መጠይቕ ክንከይድ ኢና። ኣነ ክብሎ ዝደሊ ነገር እንተልዩ ግን ፍሉይ ምስጋና ንሓውናን ኣያናን ስነ ጥበባዊ ተኪኤ ገዛኢ ዶርጋዕ ነዞም ክልተ ኣሕዋት ክራኸቡ ኣብዚ ደረጃ እዚ ክበፅሑ ዝገበረ ፍሉይ ምስጋና ይግብኦ። ከምኡ እውን ነዞም ኣብ መንበሪ ገዝኦም ኮይንና ንሰርሕ ዘለና ኣባላት ራእይ ወይ ከዓ ቋሊ ባንድ እውን ከምኡ እውን ፍሉይ ምስጋና ካብ ሶማ ፕሮዳክሽን። ሕጂ ናብ ገዛእታ ወይ ከዓ ናብ ክራሪስት ከብለኩም እየ። የቐንየለይ። ሕራይ፣ ሓውና ዘካርያስ ብርሃነ፣ ከም ወናኒ ናይዛ ሓዳሽ ምህዞ ናይ ሓውና መርሃዊ ተኽላይን ኣብርሃለ ካሕሳይን እንታይ ፍሉይነት እንታይ ብልጫ ረኺብካላ፣ ብሕፅር ዝበለ ክትገልፀልና? ሕራይ፣ መጀመርያ ነዚ ዕድል እዚ፣ ዝሃብኩምኒ ብጣዕሚ እየ ዘመስግነኩም። ግን፣ ናይዛ ክራር እዚኣ ወናኒ ብምዃነይ ከዓ ብጣዕሚ እየ ደስ ኢሉኒ ማለት እዩ። ስለምንታይ መጀመርያ ክስርሓ ከለዋ እውን ከምዚ ዓይነት ምህዞ ገለ ይስራሕ ኣለዋ፣ ከምዚ ጌርና ክንገብር ኢና ገለ ኢሎም ክብገሱ ከለዉ ዋላ ደስ ብጣዕሚ ኣነ ካብተን ከምዚ ኮይነን ክርእየን፣ ካብቶም ከምዚ ኮይነን ክርእየን ዝደሊ ዝነበርኩ ሰብ እየ። እዛ ክራር እዚኣ ፍሉይነት ዘብላ ከዓኒ ኩሉ ነገራታ ዋላ ካብ መልክዓ ኣትሒዝካ ካብቲ ድምፃ ካብቲ ክትስቦ ዝግባእ ዓቐን ከምዚ ኣቦታትና ቀደምሲ ክራር ክትሃርም ከለኻ እንተሪኦምኻ ድሕር ከም ገለ ኮይናትካ እታ ክራር ገለ እታ ቆልዓ እዛ ክራርካ ኣይትመልስን ዘላ ብሉኻ ማለት እዩ። ሕጂ ኣይትመልስን ዘላ ክብሉኻ ከሎ ክራርካስ ኣይጥዕምትን እያ ይብሉኻ ማለት እዩ። ሕጂ ክራር ናይ ዝጥቀምካ ኣይኮነን፣ ብዙሓት ክራራት ኣለዋ። እዚአን ግን ፍሉይ ዘብለን ነገር እንድሕር ኣሎ በቲ ሓደ ወገን ዲጂታል ዓይነት እየን። ከምቲ ኩሎም ጸዓዱ ዝምህዝወን ጊታር፣ ቤዝ፣ ሊድ ገለ ኮመን ዓይነት እየን። ዕንጨተን ከምኡ እዩ። ዋላ እቲ ድምፀን ናብ ከምኡ እየን ዝጥዕማ ማለት እዩ። ካልእ እቲ ቲዩን ክቕይራ ከለዋ ከምኡ፣ ዋላ እቲ ትራንስፖዝ ክትሪኦ ከለኻ ኣይትደክምን ኢኻ፣ ኣይትጠውይ፣ ሓንቲ ግዜ ምስ ኣበልካዮ ናብ ብዙሓት ሜጀር ትኸይድ ትልዕል ትሕት ማለት እዩ። ሕጂ ብጣዕሚ ተራቒቐን ሰሪሖመን ኣለዉ። ብጣዕሚ በዚ ኣጋጣሚ ብጣዕሚ እየ ዘመስግኖም ማለት እዩ። ካልእ ዓይነት ስራሓት፣ ካልእ ዓይነት ባህላዊ መሳርሒታት ናይ ሃገርና እውን ከምዚ ገይሮም ከማዕብሎ ብጣዕሚ ይምነ ማለት እዩ። ኣጆኹም ቀጽልዎ ከኣ ይብሎም። ናይዛ ክራር እዚኣ ወናኒ ብምዃነይ ብጣዕሚ እየ ከኣ ደስታ ዝስምዐኒ። ተንክ ዩ ይብሎም ማለት እዩ። ሕራይ፣ ክቡር ስነ ጥበባዊ ዘካርያስ ብርሃነ፣ ነዊሕ እዋን ኢኻ ምስ መሳርሒ ክራርን ፒያኖን ተጓዒዝካ ካብ ግዜ ንእስነትካ። ካብተን ቅድሚ ሕጂ ዝተጻወትካለን ክራራት ፍሉይነት ኣለዋ ኢልካ ትሓስብ ዶ? እዋእ፣ ብጣዕሚ ኢለካ እንዴ፣ ኣብርሃም ዓርኪ። ብጣዕሚ በቃ ዋላ ክትሃርማ ከለኻ ሲ ደስ እያ ትብለካ ኢለካ። ስለምንታይ ሲ ካልኦት ዋላ ኣብ መንጎ ጓይላ ገለ ፋሕ ብላኻ ይፈርሳኻ፣ ድምፀን ከምዚ ታኒካ ገለ ዚንጎ ገለ ገለ። እዚአን ግን ስጡማት እየን። ብጣዕሚ እየን ስጡማት ማለት ከምተን ኩሉ ዓይነት ዝሰርሕዎ፣ ካብቲ ኩሉ ነገር ዝሰርሕዎ ጻዕዱ ካብኡ ኣይፍለያን እየን። ንሕና ወይ ከምኡ ስለ ዝኾንና ኢና እምበር ልክዕ ከምኣተን እየን። ስለዚ ፍሉይነት ኣለዋ ብል ብብዙሕ ሚእታዊት ኣነ ግምታ። ሕራይ እስከ ፍሉይነታ እውን ፍሉይነት ኢድካን ክንሪኦ ኢና። ብዙሕ እዋናት ኢና ክሊትካ ንሰምዖን ንብህጎን። ሕጂ ንእሽተይ ከተስምዓና በዚ ኣጋጣሚ ብሶሞ ፕሮዳክሽን ንምሕጸን ማለት እዩ። እሺ፣ ሕራይ፣ ታንክ ዩ። ብጣዕሚ ከምዚ ትሪአን ዘለኻ እየን ድምፀን ብጣዕሚ እየን ጥዑማት። ብጣዕሚ እየን ከምዚ ትሪአን ዘለኻ ድምፀን ብጣዕሚ እየን ዘዋናውና በቃ። ብሓቂ ንስኻ እውን ኣዋናዊንካና ጸኒሕካ ክቡር ስነ ጥበባዊ ዘካርያስ ብርሃነ ኣባ ጩራ ባንዲ። ክቡራት ተዓዘብትና ንወናኒ እዛ ክራር ኣባ ጩራ ባንዲ ዘካርያስ ብርሃነ ሕጽር ዝበለ ዕላል ክንገብረሉ ጸኒሕና። ንሓውና ዘካርያስ የቐንየልና እንዳበልና ምስ ዝቕጽል ስነ ጥበባዊ ወዲ 40 ዓመት ኮይኑ 42 ዓመት ክራር ዝሃረመ ስነ ጥበባዊ ተኪኤ ገዛኢ ዶርጋ ሒዘልኩም ክቐርብ እየ። እቲ ዋና ነዞም ክልተ ኣሕዋት ዘራኸቦም እዩ። ሰናይ ምክትታል። ሕራይ እምበኣር ክቡራት ተዓዘብትና፣ ከምቲ ኣቐዲመ ዝበልኩኹም ንክቡር ስነ ጥበባዊ ተኪኤ ገዛኢ ዶርጋ ሒዘልኩም መፂአ ኣለኹ። ንሱ እውን ወናኒኣ ጥራይ ዘይኮነስ ነዞም ክልተ ኣሕዋት ናብዚ ምህዞ ቅድሚ ምምፅኦም ሓበራዊ ሌላ ገይሩ ከምዚ ገይሮም ብሓንሳብ ሰሪሖም ኣብ መፈፀምታ እውን ናይዚኣ ተበላሓትነት ዲጂታል ዝኾነት ክራር ንኽሰርሑ ኣብ መፈፀምታ ዘይሕለል ፃዕሪ ዝገበረ ስነ ጥበባዊ እዩ። ሕጂ ናብ ፍሉይነታን ቀንዲ እንታይ ብልጫ ኣለዋ ክዕልለና ናብ ተኪኤ ገዛኢ ዶርጋ ከብለኩም እየ። ሰናይ ምክትታል። ሕራይ እምበኣር ክቡር ስነ ጥበባዊ ተኪኤ ገዛኢ ዶርጋ፣ ከምዚ ኣሕዋት ክብልዎ ዝፀንሑ ንስኻ ኢኻ ኣላሊኻዮም፣ ዋላ እቲ ሞያ ኣብ ኢዶም ይፅናሕ። ቀንዲ ግን እቲ ሰናይ ነገር እውን ዝለዓለ ዓስቢ ስለ ዘለዎ፣ ዓስብኻ እውን ናብ መፈጸምታ በጺሖም ክትሪኦም ከለኻ ሰናይ ምንዮት እዩ። ሕጂ ኪኖቲ ምርኻቦም ውጽኢት ስርሓቶም ኢኻ ከተዕልለና፣ ከመይ ረኺብካያ ክራሮም? ኣራይ፣ ኣነ እኳ እቲ ብሓሳብ ከምዚ ጌርካ ክትገልጾ ኣይትኽእልን ኢኻ፣ ማለትሲ፣ ተዛሪበ ክገልጾ ኣይክእልን እየ ብሓፈሽኡ። ሓደ ልዕሊ ዝኾነ በቃ ልዕሊ ትጽቢተይ እዩ ኮይኑኒ ንዓይ። ኣብቲ መጀመርያ መርሃዊ ነዊሕ ግዜ ምሳይ ኦርጋን ሰሪሑ፣ ብሓንሳብ ነዊሕ ስራሕ ሰሪሕና። ኣብርሃለ ኸኣ ንኡስ ሓውና ካብ ኢላት መጺኡ ኣብዚ ዓዲ ምስ ረኣኽዎ እቲ ምህዝኡ ማለት እዩ። መርሃዊ ኸኣ ከምኡ ዓይነት ርድኢት ስለ ዝነበሮ፣ ከምኡ ዓይነት ድሌትን ብርግኣት ንዝኾነ ነገር ስለ ዝሪኦ፣ ደዊለሉ ነብርሃለ፣ "እዛ ስራሕ ንስኻትኩም ሲ ብሓንሳብ ክትሰርሑ ትኽእሉ ኢኹም" ኢለዮ። ልዕሊ እቲ ትጽቢትና ከኣኒ በቃ ዘዕግባ ክራራ ሰሪሖምና። ኣነ ብቃላት ክገልጾ ኣይክእልን እየ፣ ግን በቃ ልዕሊ ዝኾነ ዓጊበ ኣለኹ ማለት እዩ። ናይ ብሓቂ ካልእ ክሰርሑ ከም ዝኽእሉስ በዚ ኣጋጣሚስ በቃ ምሻሎ ትብዓት ወሲኾም ካልእ ልዕሊ እዚ ክገብሩ ምዃኖምስ ኣሚነ ኣለኹ። ኣነ ዕጉብ እየ በዚ ዝገበርዎ። ሕራይ፣ ሕጂ፣ እታ ዝሓታ ሕቶ ብግልጽነት ማለት ክትምልሰለይ እየ ዝምሕጸን። ብዘይ ሕብእብእ ኣብ ቅድሚ ካሜራ፣ ጽቡቕነት ወይ ከኣ ብልጫ ናይተን ክራር ምስ ረኣኻ ወይ ኣብ ዕዳጋ ወሪደን ምስ ረኣኻ፣ ኣነ የራኺበኩም ሓንቲ ክራር ብናጻ ሃቡኒ ኢልካዮም ዶ ኣይበልካዮም? ማንሲ ኣነ፣ ናተይ ህያብሲ እንሻሎ ናቶም ዕብየት ኢና። ስለዚ ኣነ በቃ እንተኽኢለ በቃ ሓንቲ ክራር ክውንን እየ። ክልተ ክራር ከማን ክውንን ይግባኣኒ። ምኽንያቱ፣ ሓደ ነገር እንሻሎ ክዓቢ እንዳረኣኻዮ ክትሪኦ ከለኻ ጽባሕ ንግሆ ራእይና በቃ እንሻሎ ናትካ መሰረት እዩ ኣቐሚጥካ ኣለኻ ማለት እዩ። ቸሪቲ ጽባሕ ንግሆ ከኣ ደቅና ከኣኒ እዚኦም ንሶም ከኣ ናቶም ራእይ እዮም ማለት እዩ። ስለዚ ኣነ እቲ ህያብ ናተይሲ እንሻሎ ዕብየቶም ጥራይ እዩ። ብኸምኡ ዓይነት ኣይግንግቦምን እየ። ሕራይ፣ ነታ ሕቶ ምስ ስክፍታ ኢና ሓቲትናካ። ልዕሊ ኩሉ መግለጺ የብለይን ስለ ዝበልካ፣ ማዕረ እቲ ዕድመኻ ክራር ስለ ዝሃረምካ፣ ገለ ካብቶም ዝለመድናዮም ጥዑማትን ልስሉሳትን ዝኾኑ ህርመትካ ከተስምዓና ብሽም ሶማ ፕሮዳክሽን ንምሕጸን። ናብ ተኸታተልቲ ከብለካ። ሕራይ ክቡራት ተዓዘብትና፣ ከምዚ ክትርእይዎ ዝጸናሕኩም ብተኪኤ ገዛኢ ዶርጋ ንእሽተይ ክላሲካል ክንሰምዕ ጸኒሕና። እምበኣርከስ ነዞም ክልተ ትስፉዋትን ተባላሓትን መሃዝትን ዝኾኑ ስነ ጥበባውያን ንክራር ኣብ ዝለዓለ ደረጃ ከብጽሑ ይጽዓሮም። ኣብዚ ጥራይ ከይትሓጽሩ ንቕድሚት ክንሰርሕ ምዃንና ኢሎም እዮም ዝሕብሩ ዘለዉ። ንሕና እውን ንኹላኩም ኣፍቀርቲ ናይዛ ክራር ሃረምትን ኣብ መላእ ዓለም ትርከቡ በዚ ኣጋጣሚ ሻማ ሻማ ኢልኩም ሞራላውን ሓገዛውን ከተበርክቱ ንምሕጸነኩም። ንሌላ ኢልና ዝገበርናዮ ዝሓጻር ንዓኹም ዘይትበቅዕ ቪድዮ ኢና ጌርና። ኣብ ቀጻሊ ንስርሐቶምን ንኣሰራርሓኦምን ንቐጻሊ ዕቤቶምን ብኸመይ ከም ዝሓዝዎ ስጋብ ሽዑ ንገብረሎም መደብ። ክሳብ ሕጂ ነዚኣ ክንገብራ ወይ ከኣ ነዛ መደብ እዚኣ ከነዳልዋ ብትግሃት ሒዝናያ ዝጸናሕና ካሜራማን ሰሎሞን ተኽሊያ መፍኣ፣ ሶማ ፕሮዳክሽን፣ ምሳኹም ዝጸናሕኩ ኣብርሃም የማነ ወዲ ሱዳን፣ ብሽም እዞም ክልተ ኣሕዋት የቐንየልና እንዳበልና መደብና ኣብዚ ንሓጹ። ብኻልእ ኣጋጣሚ ምስ ካልኦት ተባላሓቲ ስጋብ ንራኸብ ሰላም ወሰናይ ንኹላህና። የቐንየለይ።